ሰላም ወሰናይ ንዓኻትኩም ይኹን ዝኸበርኩምን ዝኸበርክንን ተዓዘብትና። ንመላእ ህዝቢ ኤርትራ ምስቲ ጅግና ሓይልታት ምክልኻሉ እንቋዕ ናብ ዓመተ 2024 ብሰላም ኣብጽሓና ክንብል ንፈቱ። ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋን ቅሳነትን ስራሕን ክትኮነልና ድማ ምንዮትና ንገልጽ። ብምኽንያት እዚ ክቡር በዓል ንሎሚ ድማ ሓደ ጋሻ ዓዲምና ኣለና። እዚ ጋሻ ኣብ ውድድር ሽንግርዋ ከምኡ እውን ዋልታ ኣዋርድ ናይ ቀዳማይ ደረጃ ሒዙ ክዕወት ዝበቕዐ መንእሰይ እዩ። ብርክት ዝበለ ስነ ጥበባዊ ትሕዝቶታት ናብ ህዝቢ ዘቕረበ፣ ከምኡ እውን ኣብ ናይ ዘመናዊ ሙዚቃ ዘለዎ ሸውሃት ዝልለ ድምጻዊ እዩ። መንእሰይ ድምጻዊ ቴድሮስ መንግስቱ፣ ቴዲ ኬፍ። ሓቲትክኒ መሊሰ፣ ኣዚዝክኒ ቀሪበ፣ መርፍእን ፈትልን ምእንቲ ፍቕሪ ላጊበ። ነስግሮ ነመሓላልፍ፣ ኣብ ጽባሕ ስምና ክንገድፍ፣ ውጽኢት ቃልሲ እንድዩ ዕድሜና ንራህዋ እዩ። ተጋድሊ ዝነበርናሉ ንግለታት ወላ ኩሉ፣ ትገቦ እምባ ክንኣሊ ንዛረብ ከመይ ነበረ። ንጽሓፎ ንሰንዶ እቲ ምስሊ። ኣንበሳ ቢኒ በዓል ስረ ኣንበሳ፣ ከም ሰገን ደንካልያ፣ ከም ኢራብ መንሱራ፣ ተወርዋር እምበላይ፣ ነብሪ ፍሸይ ምራራ፣ ፈልፂ ደናጉኻ፣ እምበልቢላ ባንዴራ፣ ኣርሓ ጂሮ ኢታሊ፣ የሐቢንካያ ኤሪትራ። ጀጋኑ ሎሚ ሰራሕቲ መስተንክር፣ ቅያኹም መስደመም ኩርዓት ናይዛ ሃገር፣ ናይ ሕማመይ ጽኑዕ ዓንሰብ መትከል፣ ኪኖ ስግር ባሕሪ ድምጽኹም ሚሳይል፣ ቅጩ ሕርሚ ሓየት፣ ሃዳናይ መጢላ፣ ስልቲ ብረትካ፣ መነጽር ዝኹሕላ፣ ኣንታ በዓል ዶሽካ፣ ኣንታ ጸባ ጸገል፣ ጓዝካ ከም መንደል፣ ዝገፍዕ ዝጸብል፣ ኣንታ በዓል ስቕሎ፣ መድፍዓ ጅሞርታር፣ ጻና ጸላኢ፣ ቦምባኻ ተንብር። መን ኣሎ ከማኻ፣ ከማኻ መን ኣሎ፣ ንእምባ ብመርፍእ ፈንቂሉ ዝኽእሎ? መን ኣሎ ከማኻ፣ ከማኻ መን ኣሎ፣ ኣብ ቅርዓት ዓሲሉ፣ ዓሲሉ ዝኽእሎ? ዓደይ ዓይነይ፣ ዓደይ ዓይነይ፣ ዓደይ ዓይነይ፣ ሪመይ ዓይነይ፣ ይብለኪ ኣሎ ብዓይኒ የለን ዋዛ፣ ንስረኺ ክጽመም እየ ቆንጆ። ኣቲ ሓቀይ እንድየ ገንድሳ፣ መዓስ ይርከባ መለሳ፣ ከምዛ ኣውሊዕ ኣብ ልበይ ቦቒላ፣ ዘይምሖ ፍቕሪ ተኺላ። ቴዲ፣ ርሑስ ሓድሽ ዓመት። እንኳዕ ኣብቅዓና ከምዚ ንዓመታ። ከመይ ኣለኻ? ሰላም እዩ፣ ኣምላኽ ይመስገን። ደሓን ዶ ኣለና? ብጣዕሚ ጽቡቕ። ስራሕ ከመይ ኣሎ? ሰላም፣ ብጣዕሚ ጽቡቕ ስራሕ። ጽቡቕ። ብምኽንያት ሓድሽ ዓመት ኢና ምሳኻ ዕላል ንገብር ዘለና። ሓድሽ ዓመት ከመይ ኢኻ ትዝክሮታትካ? ሓድሽ ዓመት ከመይ እዩ? ሓድሽ ዓመት ጽቡቕ። ዝበዝሕ ግዜ ኣብ ስራሕ ኢና ነሕልፎ። ንስነ ጥበባዊ ሓቂ ዘረባ ንድምጻውያን ንሙዚቀኛታት ስነ ሓድሽ ዓመት ድሕሪኡ ምስ ሓለፈ ኢኻ ዘናጋዕ ወይ ትቕበሎ እምበር ብስራሕ ብትሬን ብገለ ኢኻ ተሕልፎ። ብስራሕ እዩ ዝሓልፍ። እወ። ጽቡቕ። እስከ በል፣ ምናልባት፣ እንታይ ንምባል እየ ናብዚ ቦታ ሒዘካ መጽየ? ዕላልና ካብ ኣብ ሳሎን ኮፍ ኢልና ነዕልልሲ፣ ኣብ ጎደና ሓርነት እናተንቀሳቐስና፣ ሓራ ኮይኑ፣ ከምኡ እውን ምስቲ ኣብቲ ቦታ ዘለዎ ተዘክሮታት እናኣዋሰበ ከዕልለኒ ብምባል እየ ናብዚ ቦታ ዘምጽኤካ። ጽቡቕ ዶ መሪጽና ኣለና? ብጣዕሚ ጽቡቕ ቤላ። ብዙሕ ተዘክሮታት እውን ክህልወካ ክእል እዩ ኢለ ስለ ዝሓስብ እየ። እወ። እንታይ ተዘክሮታት ኣለካ? ኣብ ሜዳ ባሕቲ መስከረም ኢና ዘለና። ሜዳ ባሕቲ መስከረም፣ ብዙሕ ተዘክሮ ኣለኒ እዩ። ካብ ቆልዓይ ብንኣሽቱና ከለና፣ ዋላ ምስ ስጋብ እዚ ዕድመ ዘለኹዎ፣ ስጋብ ስነ ጥበብ ዓለም ዝኣተኹሉ ማለት እዩ። ሓደ፣ ኣብ ዘይርሳዕ ተዘክሮ ቀደም ከም ድምጻዊ ማለት እዩ። ንኣሽቱ ከለና ኣብዚ፣ ብዙሕ ኮንሰርታት ነይሩ። ባንድታት ነይረን፣ ኣስመራ ባንድ፣ ኣዱሊስ ባንድ፣ ገለ በዓል ካሕሳይ በርሀ፣ በዓል ስቲፍ ገለ ዝበሃሉ ነይሮም፣ ደገዛትና ኣዱሊስ ባንድ ገለ፣ በዓል ኣሌክስ ካሕሳይ ገለ ክንሪኦም ኣብዚ ብቆልዑትና ከለና ንመጽእ ነይርና። ድሕሪኡ ኸዓ ዓቢናስ ኣብዚ ኸዓ ንሕና፣ ኣነ ኸዓ መደብ ኣቕሪበ ኣብዚ። እታ ናይ መጀመርያ ናይ ሃገር ስራሕ ዝሰራሕኳ ናይ ጉንበት ዘውድና ምስ ክብርቲ ስነ ጥበባዊት ፍሬህይወት በርሂ ኣብዚኣ ኢና ኣቕሪብናያ። ስለዚ ዘውድና ኣብዚ ኣቕሪበ ሕጂ። ኣብዚ ተዘክሮ ኣለካ ማለት እዩ። ናይ ንእስነትን ናይ ስራሕን። ናጽነት ዘቱ፣ ናጽነት ዝውሓስ፣ ብምህሮን ተመክሮን ዝተሓዋወስ፣ ከመይ ኢልካ ይሕለፍ ሕብረት መንነት፣ ንቕሓት ተደሊሙ ዝተረረ እምነት፣ ምርጫና ዘውድና፣ ምርጫና ኤሬና። ዘውድና፣ ዘውድና፣ ዘውዲ፣ ዘውድና፣ ዘውዲ። ኤረና። ዘውድና፣ ዘውድና፣ ዘውዲ፣ ዘውድና፣ ዘውዲ ኤረና። ናይ ብሓቂ ቆልዓ ኮንካ ትርእየሉ ዝነበርካ፣ ደሓር ድማ ድምጻዊ ኮንካ ኣብዚ ቦታ ክትረአ ዓቢ ነገር እዩ። ምናልባት እዛ ቴዲ ኬፍ ሲ ኣብ ዝኸድካዮ ኸዓ ቴዲ ኬፍ፣ ቴዲ ኬፍ እያ ከም ሳጓ ለጊባትካ ዘላ። ዳርጋ ከም ሽም ኣቦኻን ከም ሳጓኻን እያ ዘላ ኮይና፣ እዋ፣ ክንብል ንኽእል ኢና። ብኸመይ ኢኻ ቴዲ ኬፍ ኢሎምካ? ቴዲ ኬፍ ኣብ ሽንግርዋ እዩ። ማሲ ኩሉ ሰብ ሽዑ፣ ኣብ ሽዑ እዋን ስለ ዝረኣዮ መዘከሪ ክኸውን ግን ከነዘኻኽሮ ንሰብ። ኣብ ሽንግርዋ ኣብ ካልኣይ መድረኽ ከለና ናይ ዳዊት ሽላን ምስ ደረፍኩ፣ ምስ ሳዕስዒት ዘለዋ ኣፍሪካን መዓረይ ትብል ደርፊ ናይ ዳዊት ሽላን ጥዕምቲ ደርፊ እያ። ምስ ደረፍኩ ምንቅስቓስ ነይርዋ። ሕጂ ኡይ ባርኔ እዩ ጪለይ። ብዋ ቴዲ ኬፍ ኣለካ ኢሉ። ሽዑ እታ ኬፍ ኣለካ መጀመርታ ግዜ ኣብ ካልኣይ መድረኽ፣ ሳልሳይ መድረኽ ብላይፍ ምስ መጻና ኸኣ ኣብ ዝሓለፈ እንታይ ኢለካ ነይረ? ኬፍ ኣለካ ኢልካኒ። ሕጂ ኸኣ ማራ ኬፍ ኣለካ። ማራ ወሲኽላ። ሽዑ ነታ ናብ ሳጓ ዘጸግዓ ግን ወዲ ፈራዳይ፣ ክቡር ስነ ጥበባዊ ምስጉን ዘርኣይ፣ ብጣዕሚ ዝፈትዎ ኣርቲስት፣ ዓቢ ስነ ጥበባዊ፣ ከም ሆስት ይመርሖ ነይሩ ነቲ ፕሮግራም። ኣብ ዝሓለፈ ኬፍ ኣለካ ተባሂልካ፣ ሕጂ ኸኣ ኬፍ ኣለካ። ሕጂስ ከመይ እያ ክትከውን ቴዲ? ኬፍ ኣለካ ድያ ክትከውን? ገለ ቴዲ ኬፍ ድያ ገለ ምስ በለ፣ ኣብኡ ከላ ክትሓጽረላ ገለ ኢልና ቴዲ ኬፍ እያ ክትከውን ተባሂሉ። በቃ ለጊባ። ቴድሮስ፣ ኣብ ካልኣይ መድረኽ ክንወዳደር ከለና፣ ክትወዳደሩ ከለኹም፣ ክትወዳደር ከለኻ እንታይ ኢለካ ሽዑ? ኬፍ ኣለካ። ኬፍ ኣለዎ ናይ ሎሚ። ኬፍ ኣለካ። ዋላ እዚኦም ኬፍ ኣለዎም፣ ዋላ ብቴሌቪዥን ዝከታተሉ ኬፍ ኣለዎም። ሰሚዕኺ ዶ ኣይጠዓመንን ብድሕሬኺ ሰኪዐ፣ ሓዲኡ ንግበር ብፍቕሪ ነቢዐ። ፈጣጥ ዓይኒ ተጓሓለ ውቅጥ ስኒ ጉራማይለ ስሩዕ ዳንጋ ዝተተኽለ ጣዕመክን ሰሚዐ። መናኽዮ ሓብርኒ ኣይትነቢ ትጨክኒ ኣይትንዓቒ ቅረብኒ ሓዲኡ ባቲ ንግበር። ኣይጠዓመክን ንስኸውን ሰሚዐ። ሓዲኡ ንግበር ብፍቕሪ ነቢዐ። ሃሎ። ናይ ዋና ክትዕድል ሂበክ ኣለኹ። ንመላእ ህዝቢ ኤርትራ፣ ንስድራ ቤተይ፣ ንሓጋዝቲ። ጽቡቕ። ብልቢ ኢና ነመስግነኪ። ርሑስ ሓድሽ ዓመት ክኾነልካ ንምነ። የቐንየልና። እንታይ ኢኻ ትሰዲ ቴዲ? ማኪያቶ። ንዓይ እውን ማኪያቶ። ክልተ ማኪያቶ። ጽልም ዝበለ። ኣረ ቴዲ፣ ዕላልና ክንቅጽል። ስጋ ማኪያቶ ትመጽእ። ንቴዲ ዋላ ስነ ጥበባዊ ገይርዎ እንተዘይበልና፣ ኣብ ናይ ስነ ጥበብ ጉዕዞኡ ግን ዓቢ ዝላ ዝነበረ ውድድር ሽንግርዋ እዩ። ምክንያቱም ቴዲ ኣብ ሽንግርዋ ኢና ዝያዳ ተኾሊዑ ርኢናዮ ኢና ንብል። ቴዲ ከመይ ኢልካ ኢኻ ናብ ሽንግርዋ ኣቲኻ? ሽንግርዋ ናይ ማስ ከም ኩሉ ሰብ ብራድዮ ብቴሌቪዥን ኣድቨርታይዝ ዝግበረሉ ነይሩ። ኣነ ኸኣ ኣብ ሰራዊት ከለኹ ኣብ ባህሊ ነጥፍ ስለ ዝነበርኩ ኣድቨርታይዝ ሰሚዐ ብራድዮ ማለት እዩ። ኣብ ሰራዊት ራድዮ ማራ ኢኻ ትሰምዕ። ሰንበት መዓልቲ ዋርድያ ከለኹ ሰሚዐ። ዋርድያ ኢኻ ነይርካ? ዋርድያ ነይረ ክሰምዕ ከለኹ። ሽዑ ናብቶም ሓለፍተይ ከይደ ሓቢረ። ኣጋጣሚ ሶም ከኣ ብዛዕባይ ኣንታ ቴድሮስ ምተወዳደረ ገለ ብሉ ነይሮም። ማስ ኣብቲ ባህሊ ስለ ዝነጥፍ ጎኒ ጎኒ እቲ ናይ ውትድርና። ኣጋጣሚ ምስ ከድኩ ኣንታ ከምዚ ሽንግርዋ ዝበሃል መጺኡ ኣሎ ገለ ገለ ኢሎምኒ። ኣነስ ብዛዕባኡ ክዛረበኩም እንደ መጺአ ገለ። ትሓትት ኢኻ ትኸይድ ዘለኻ ናብኡ? ወሰንበት እያ ነይራ እታ መዓልቲ። ዘይርስዓ ዳርጋ ላስት እያ። ሶኒ ምምዝጋብ ነይሩ። ናይ መጨረሻ ዳርጋ ምዝገብ ነይሩ ሰብ። እሞ ጽባሕ ከድካ ተመዝገብ ኢሎምኒ። ኣጋጣሚ እቲ ግዜ ናይ ደሞዝ መወዳእታ ምሽ ኣሎ፣ ሰልዲ ትውድአሉ ገለ ግዜ ነይሩ። እሞ ሰልዲ የብለይን ገለ ኢለ። እቲ ሓላፊየይ በዚ ኣጋጣሚ ከመስግኖ ደሊ ኣብርሃም እዮብ ኣዛዚ ቦጠልና ነበረ። እንካ ደሓን ኢሉ 100 ቅርሺ ሂብኒ መመዝገቢ፣ 100 ቅርሺ ነይሩ። 100 ናቕፋ ማለት እዩ። ከይደ እንዳ ዜና ተመዝጊበ፣ ጸዊዖምና ተወዳዲረ ገለ ከምዚ መንገዲ መጽየ ማለት እዩ ናብ ሽንግርዋ። ዘገርም ነገር እዩ። ትዕውት ሽንግርዋስ ብዘይተጸበዮ ነገር እዩ ሰሚዕዎስ፣ እንተትሓልፎ ነይራስ ኣይምርኣናያን እንደውም ምበልና እንቴዲ። ኣይሓልፈካን እዩ፣ ራድዮ ማራ ኢና ንከታተል። ምክልኻል ብዙሕ እዩ። ብጣዕሚ ሰራዊት ማርያ ራድዮ ክከታተል እዩ ድምፂ ሓፋሽ። ክዕወት እየ ዝብል ሓሳብ ነይርካ ዶ ቴዲ? ሕጂ እቲ መጀመርያ እቲ ውድድር ምስ ተመዝገብኩ ምስ ረኣኽዎ፣ ከምዚ እንተ ትንቢት በሎ እንተ ገለሲ ንብዙሕ ሰብ ከምኡ ይዛረብ ነይረ። ንሕፂተይ ንሰበይተይ፣ ሽዑ ሕጽይተይ ዝነበረት ሰናይት በየነ፣ ኣይትፈልጦን እያ። ከመይ ከመይ እዩ እቲ ውድድር ኢላትኒ። ከምዚ እዩ፣ ኣርባዕተ መድረኽ እዩ ገለ ኢላትኒ። ዋላ ኣነ ኣይፈልጦን ነይረ፣ ምስ ሓበሩና ማለት እዩ። ናብ ካልኣይ መድረኽ ሓሊፈ ኣለኹ። እሞ ከመይ እዩ ገለ ከይስዕሩኻ ገለ ፍርሓት ነይርዋ። ክገርመካ ኣነ እየ ቀዳማይ ኢለያ። ተኣማሚንካ? በቃ እንድዒ፣ ካብ ኣፈይስ ከምኡ ወፂኡ። ንሓለፍተይ ከምኡ ኢለዮም። ነዚ ኣዛዚ ክፍለ ሰራዊትና፣ ነዚ መራሒ ወጠነኒ ገለ፣ እቲ ናብ ካልኣይ መድረኽ ምስ ሓለፍኩ፣ ብምእኩል ደረጃ ብክፍለ ሰራዊት ተማእኪሉ ይወዳደር ተባሂለ ተሰዲደ። ንሓለፍተይስ ከምኡ እብሎም ነይረ፣ ንዕሩኽተይ ከምኡ እብሎም ነይረ። ብረቕረቕ ኣይትበል ገለ እብሉኒ። ኖ፣ ብረቕረቕ ኣይኮነን፣ ሳክት ባህጊ፣ ምሻሉ። ንሓደ ነገር ከኣ ድሕሪ ሓሲብካዮ ቤላ ትዕወተሉ እያ። እዚ ኢለ ካብ ኣፈይ የውፅኦ ነይረ እቲ ቃላት። ኮይኑ ኸኣ። ድምፂ ተውፅኦ ነይርካ? ኮይኑ። ምስ ተዓወትካ እንታይ ተሰሚዕካ? ኣነ ክገልጾ ዘይክእል ስምዒት። ማሲ ከምዚ ክትእለሉ ይትኽእል ኢኻ። ብፍላይ ናብቲ ሕብረተሰብ፣ እቲ ዓወት ምስ ኣጋጠመ፣ እቲ ሴረሞኒ ዝነበረ፣ ገዛውትና ክኣቱ ከለኹ ዝነበረ ሙድ፣ ኣብዚ ከተማ ሰብ ክረኽበካ ከሎ ገለ፣ ብጣዕሚ ገለ ዓይነት ሓጎስ። ብቓላት ክትገልጾ ይኸብደካ እዩ። ከምዚ ኣጋጢሙኒ ወይ ከምዚ ተሰሚዑኒ ክትብል ኣይትኽእልን ኢኻ። ኣዝዩ ደስ ዝብል ነገር። ብስምዒት እዩ ነይሩ። ብጣዕሚ። ስለዚ፣ ምስ ተዓወትካስ ሓጎስ ብሓጎስ እዩ ነይሩ ማለት እዩ። ብጣዕሚ። ምናልባት ደሓር እውን ከተዕልለኒ ኢኻ ብዛዕባ እቲ ማሕበራዊ ነገራት ከኣ። ኣብ ክልተ ሰሙን ስለ ዝተመርዓኻ እውን መሊሱ ሓጎስ ብሓጎስ ኮይኑልካ እዩ ማለት እዩ። ማራ፣ ማራ። ናይ ሓጎስ ዓመት ነይሩ። ቧ። ንዓና ሓላ ሎተሪ። ሎተሪ ክትፍትን ኢልካ ምኽንያት ሓድሽ ዓመት? ኦ፣ ናይዚ 2024 ሲ ገለ ዓይነት ተበጺሓ ንኹላትና እያ። ሕራይ ዶ? ፍትን ኢና ማለት እዩ። ኦ፣ ነናትና። ሕራይ። እዚኣ ንዓኻ እዛ መቸም ዓርኪ። ቴዲ ጋቢዝናሉ ምኽንያት ሓድሽ ዓመት እያ። ተበጺሓ ክንሪኣ ኢና። ሚልዮን ተኾይና ክንደይ ኣለና? ኦ፣ ደሽ ሚለ እያ እዚኣ፣ ደሽ ሚለ። ያ ከይፍ ንበጽሕ ክንማቐሎ። ኣይበጻሕትን። ኣይበጻሕትካን። ኦኬ፣ ናተይ ከኣ ክፍትነ እየ። 5000። ይትዓወት። ማዕለሽ። ደሓን። ጽቡቕ። ዕላልና ክንቅጽሎ፣ ምናልባት ኣብ ሽንግርዋ ከም ዝትገልጸለይ ዝጸናሕካ፣ ብኸምዚ ኣጋጣሚ ኣብ ሽንግርዋ ርኢናካ። ቅድሚ ሽንግርዋ ኣበይ ነይርካ ቴዲ? ቅድሚ ሽንግርዋ ኣብ ምክልኻል ማለትሲ ከም ኩሉ መንእሰይ። ኦኬ፣ ማኪያቶ ቅድም ዝሰበ። ክንደይ ገብረልካ? ዋላ ስለምንታይ ኣብ ሽንግርዋ ርኢናዮ ቴዲ? ቅድሚኡ ስለምንታይ ክወጽእ ዘይከኣለ? ሕጂ እንታይ ድዩ እቲ ሃዋህው ናይቲ ውትድርና እዩ። ማለትሲ መጀመርያ ሃገር እያ። ኣብቲ ናይ ስነ ጥበብ ስራሕሲ ካብ ሓይሊ ቦጦሎኒ ብርጌድ ገለ ማለት ናይ ክፍለ ሰራዊት ገለ ኣብቲ ሰራዊት እየ እቲ ሞያይ እንዳዕበኽዎ መፅየ። ብዓብዩ ኸዓ እቲ ናትና ኣሃዱ ከዓኒ ብስራሕ ናብ ካልእ ቦታ ስለ ተላኢኽና ነበርና። እቲ ናይ ግንባራት ገለ ክጅመር ከሎ ኣይነበርኩን። ሕጂ ብኸምኡ ምኽንያት ኣብ ጸጥታ ዞባ ገለ ነይረ ሽዑ። ብኸምኡ ምኽንያት ናብቲ ግንባራት ኣይኣተኹን። ኣብ ምንታይ በጺሕካ ነርካ ሽዑ? ናይ ቦጦሎኒ ናይ ብርጌድ በጺሐ ሽዑ ናብ ክፍለ ሰራዊት ከይተኣከብና ከለና እንዲና ተፋሕ ኢልና። ደሓር ግን ድሕሪ ምውጻእና ካብቲ ጸጥታ ዞባ ምስቲ ክፍለ ሰራዊት ምስ ተሓወስና ናይ ክፍለ ሰራዊት ባህሊ ኣብኡ ተመሪጸ። ኣብ ባህሊ ክፍለ ሰራዊት ከለኹ ከኣ ናብ ሽንግርዋ ውድድር ኣትየ ማለት እዩ። ስለዚ ተውህቦኻ ዘለለኻሉ ግዜ መዓስ እዩ ክንብሎ ንኽእል? ተውህቦይ ዘለለኹሉ ብቆልዓ እየ ለለዮ። ተውህቦይ ግን ስድራይ ፍቓደኛታት ኣይነበሩን። ብፍላይ ኣቦይ ማለት እዩ። ኣነ ወላዲ ከኣ ክቡር እዩ። ናይ ኣቦይ ትእዛዝ ክሰምዕ ኢለ ኣብቲ ስነ ጥበብ ኣይበልኩን። ዋላ ሳዋ ከለኹ ኣይፈትወልካን ነይሩ ክደርፍ? ኣይፈቱን እዩ። ኣቦይ ናይ ኣምላኽ ፍቓድ ኮይኑ ምስ ሞተ ግን ኣብ ውትድርና ከኣ ክራር በቲ መጽእ በቲ መጽእ ገለ ኣብኡ ተላሚደ ክራር። ምክልኻል ኢኻ ዝያዳ? እወ፣ ንዓይ ክራር ዘላመዱኒ ሕጂ ዓበይቲ ኣያታተይ ማለት ብዕድመ ዋላ በቲ ሞያ ሃብተኣብ መሓሪ ወዲ ዛግር በሃል ሓጋዝ ኣሎ። ብጣዕሚ ኣቦይ ኣያይ ኣብ ስነ ጥበብ ዓለምሲ ክራር ዝመሃረኒ ሰብ። የናስ ርእሶም ወዲ ጅዋኒ፣ በዚኦም ሰባት እዚኦም ክራር ምሂሮሙኒ። በቃ ክራር ተላሚደ ኣብ ሰራዊት፣ ኣብ ባህሊ ማለት እዩ። ብጣዕሚ ጽቡቕ። ዝኸበርኩም ተዓዘብትና፣ ርሑስ በዓል ትብል ብጣዕሚ ዜማ ናይቲ እናስተማቐርኩም ትርከቡ ኢና። ንሕና ክንቅጽል ኢና። ሰናይ ምክትታል። ዓመት ንዓመታ ይዕቑበና ፍቕሪ ምስ ጥዕና፣ ሽሻይና ክኹመር ከም ትምኒትና። ርሑስ በዓል፣ ርሑስ በዓል፣ ርሑስ በዓል፣ ዓመት ጽጋብ፣ ዓመት ራህዋ ይግበረልና። ርሑስ በዓል፣ ከምዚ ንዓመታ ብሰላምን ፍቕርን። ዕድመኡ እልልታ። ከየሽረፈ ከየጉረፈ የጽንሐና ከምዚ ንዓመታ። ይደሰቕ ከበሮ ይነፍሕ እምብልታ ይመቅር እቲ ጓይላ። ትቃነ ክራረይ ትተሓርሕር ዋጣ ኣዴታት ዓልላ። ኣውደ ዓመት ሰላም፣ ኣውደ ዓመት ፍቕሪ፣ ኣውደ ዓመት ራህዋ ይግበረልና ፈጣሪ። ቴዲ፣ ዕላልና ቀጻሊ እዩ ዘሎ። እዋ። ንምንታይ እዛ ቦታ መሪጸያ? ኮምሽታቶ ትብል ደርፊ እውን ኣላትካ መስለኒ ዝረኣኹዋ። እዋ፣ ናይ ፊልም ደርፊ። እስከ ምስታ ደርፍኻ ተኣሲርካ፣ ነዚ ምንቅስቓስ ናይ ህዝቢ ርኢኻ እንታይ ምስትምቓር ይህልወካ ይኸውን? ቤላ፣ ኮምሽታቶ ጎደና ሓርነት ማራ ኬፍ ኣለዎ፣ ሓርነት ይስምዓካ። ኮምሽታቶ ኸኣ ብጣዕሚ ኩሉ ሰብ ካብ ኩሉ ገዛውቲ እዚ ከባቢ መጺኡ ሻሂ ዝሰቲ፣ ዝዛወር፣ ዎክ ዝገብር ገለ ገለ። ኬፍ ኣለዋ። እታ ደርፊ ኸኣ ብዛዕባ ፍቕሪ ናይ መንእሰይ፣ ናይ እታ ሃገር ገለ፣ ብዛዕባ ምፍላይ ገለ እያ ትገልጽ። ካብ ኮምቢሻቶ ርሒቕካስ ከም ዘይንበር እያ ትገልጽ። ናይ ብሓቂ ይገርመካ እዩ። ኮምቢሻቶ ተባሂሉ ይፍለጥ ነይሩ እዚ ቦታ ቀደም፣ ሕጂ እውን ጎደና ሓርነት ዝብል ስያመ ሒዙ ኣሎ። ቀደም ኤርትራ ክንሱ ኤርትራዊ ክኣትዎ ዘይፍቀዶ ዝነበረ ቦታ እዩ። ከምኡ እዩ ዝበሃል። ሕጂ ግን ዋጋ ናይ ሓርነት ረኣዮ። ናጻ ኮይኑ ሰብ ኣብ ጎደንኡ ከም ድላዩ ክንቀሳቐስ ክትሪኦ ከለኻ፣ እቲ ትርጉም ናጽነት ይርድኣካ ማለት እዩ። ብጣዕሚ። ቴዲ፣ ክንደይ ዙርያ ኢኻ? ቀዳማይ ዙር። ቀዳማይ ዙርያ ኢኻ? ኣይመስልን እየ ግን፣ ሰብ ኣይመስሎን። ቀዳማይ ዙርያ መብዛሕትኦም ስዛ ርእሶም እትው ዝበለት እያ ይብልዋ እሞ፣ ናትካ ግን ምልእቲ ይርኢ ኣለኹ። ናይ ኣጋጣሚ እቲ ጨጉሪ ካብቲ 24 ካራተ እዩ እቲ ጨጉሪ። እዋ። ከመይ ተዘክሮታት ኣለካ እሞ ሳዋ? ሳዋ ብጣዕሚ ብዙሕ እዩ። ኣብዚ ሓፂር ግዜ ኣዕሊልካ ዝውዳእ ኣይኮነን። ብዙሕ ተዘክሮታት ኣለኒ፣ ግን ብዓብዩ ብቲ ንእስነተይ ናብ ውትድርና፣ ናብቲ ውትድርና እኳ ኣይኮነን፣ ሽዑ ሃገራዊ ኣገልግሎት እንድዩ። ሃገርና ኣገልጊልና ተመሊስና ኢና ገለ። ናብ ከምኡ ፋዘረይ እዩ ሰዲዱኒ፣ ኣነ ፍልጦ ኣይነበረን። ናብ 12 ዝወዳእኹም፣ ሽዑ 11 ክፍሊ ማለት እዩ። ዝወዳእኹም ንሳዋ ተበገሱ ይበሃል ነይሩ። እንታይ እዩ ሳዋ ገለ ኣይንፈልጦ ኢና። እቲ ኣዋጅ ዝነበረ ሽዑ ግን ፋዘር ከም ዝበሃል ኣሎ፣ 11 ወዲእካ ኢኻ ንዓ ንሃገርካ፣ እወ፣ ኣያታትካ ደምጽዋ፣ ኣሕዋቱ ኣለዉ፣ ስዋት ኣሕዋት ማዘር ኣለዉ። ኣያታትካ ደምጽዋ ሃገር ኪድ ኣገልግል ገለ ኢሉ ብንእሽተይ እየ ከይደ። እዚ ንእስነተይ እየ ዝዝክረሉ ባይዘ እምበር ዘዘክሮስ ብዙሕ እዩ። ልዕል ኢልካ ኣብዚ ኣይውዳእን እዩ። ልዕሊ ኩሉ ደስ ዝበለትኒ ነገር ግን እንታይ ነይራ? ኣብ ብሩራዊ ኢዮቤል ናይ ሳዋ ኣብ መበል 25 ዓመት ማለት እዩ፣ ፋንማዊተይ ትብል ደርፊ ኣቕሪብካ ነይርካ። እወ። ቀዳማይ ኮንካ ዝጀመርካዮ ጉዕዞስ ብዙሓት ኣሰር ኣሰርካ ስዒቦሞ፣ ድምጻዊ ኮንካ ብሩራዊ ኢዮቤል ከተብዕል ክትከይድ ከለኻ እንታይ ስምዒታት ፈጢሩልካ? ቤላ፣ ፍሉይ ስምዒት ተሰምዐኒ። ሽዑ ሓቂ ዘረባ ሳዋ ብዙሕ ግዜ ከይደ እየ። ምስ እዚ ተወርዋሪ ባህሊ ከለኹ ክነርኢ ምርኢት ነቲ ሰራዊት ገለ ነቲ ተዓላማይ ትኸይድ ኢኻ ብነብሲ ወከፍ ዙር ኣብቲ ተመደብካዮ ሰዓት። ኣብዚ ናይ መበል 25 ዓመት ብሩራዊ ኢዮቤል ግን 32 ዙር እዮም ሽዑ ዝምረቑ ነይሮም። ብጣዕሚ ፍሉይ ስምዒት ነይሩ ሽዑ። ሓደ ድሕሪ 25 ዓመት ናብቲ መጀመርያ ዝኸድካዮ ቦታ ክትመጽእ ገለ ናይ ዕድመ ጸጋ እዩ። በቲ ሓደ ወገን ንሕና ብህይወት ጸኒሕና ከምኡ ክንርኢ ቀሊል ነገር ኣይኮነን። ፍሉይ ነገር ተሰምዐኒ ግን ቀዳማይ ዙርያ ኮይነን ደቂ ኣንስትዮስ ኣብ ሳዋ ቀዳማይ ዙርያ ነይረንሲ ድሕሪ 25 ዓመት ካብ ወሊደንሲ ደቀን 32 ዙርያ ኮይኖም ከመርቑ ዝመጹ ቀዳማይ ዙርያ ነይሮም። ብምሉኣና እቶም ኣርቲስት ምስ ተኣከብና ኸኣ ገለ ስምዒት ይስምዓካ። እታ ደርፊ ምስ ዓርከይ፣ መተዓብይቲ ወዲ ገዛውቲ፣ ክቡር ስነ ጥበባዊ ብርሃነ ተወልደመን ወዲ ሃለቃ ኢና ሰሪሕናያ። ሓንሳእ ኮይንና ከኣ ደሪፍናያ፣ ክልቴና ቀዳማይ ዙር ኢና። ዓባይ መዘከርታ እያ ኣብ ህይወትና ማለት። ፍልማዊት መንነተይ ንስኺ ኢኺ፣ ንስኺ ኢኺ ዓንዲ ሕቖይ መዳጉቦ ወለደይ። ገና ብንእስነተይ ዘንከስክኒ መን ምዃነይ መን ምዃንኪ ዋልታ ሓበን ያቶ። እምበር ዛንታኺ እምኒ ቁርናዕ መሰረትኪ መሰረትኪ ኣበይ ቦኽርኺ። መርሓባ በልኒ ከም ቀደምኪ መፅየ ኣለኹ ንዝኽርኺ ክፈቲ በርኺ። እሾኽ ኣሊና ፈሊምና ምስ በልና ሓደ ሓደ። ኣሰር ስዒቡ እንሆ ትሕሳስ ልደ ክልተ ሰለስተ ወዘተ። ፊልማዊተይ ጥሩይ ማይ ክቐሚስና፣ ፊልማዊተይ ጸበል ሓመድ ክልሒስና። ፊልማዊተይ ዝኸፈትናዮ በሪ፣ ፊልማዊተይ ኮይኑልና ፍቕሪ ፍቕሪ። ኣሰይ ኣሰይ ሳዋ ምድሪ ሓላላት። ኣሰየ ሳዋ ምድረ ሰገና፣ ኣሰየ ኣሰየ ሳዋ ምድረ ሰማርታ። ሕራይ እምበኣር ዝኸበርኩም ተዓዘብትና፣ ሕጂ ድማ ናብ ከባቢ ሚኒስትሪ ትምህርቲ ኢና ምስ ቴዲ መጺና ዘለና። ቴዲ፣ ኣለኻ ዶ? ኣለኹ። ትርፊ ግዜኻ ምንታይ ከተሕልፎ ደስ ይብለካ? ትርፊ ግዜ ዝበዝሕ ግዜ ምስ ስድራይ እየ ዘሕልፎ፣ ምስ ደቀይ፣ ምስ ሰበይተይ። ምኽንያቱ ስርሐይ ለይቲ ለይቲ ስለ ዝኾነ፣ ናይ ወጋሕታ ኣትየ ንግሆ ድቅስ ገለ፣ እዚ ቡን እንዳሰተኹ እንዳዘናጋዕኹ፣ ፊልም እፈቱ እየ። መጽሓፍ ከኣ የንብብ እየ። መጽሓፍ፣ ብዙሕ መጽሓፍ ንስኻ ንምዕባይ ማለት እዩ። ጽቡቕ። ብጣዕሚ መጽሓፍ ምንባብ እፈቱ እየ። ምስ ደቅኻን ምስ ስድራ ቤትካን ናይ ምሕላፍ ግዜስ ትፈቱ ኢኻ? ብጣዕሚ ማራ። ብፍላይ ቡን ቀሊኻ ገለ መለ ደቀይ ዋላ ፈትዎ፣ ኣነ ጥራይ ደይኮንኩ። ኣበይ ኢኻ ፈሊጥካያ? ኣበይ ትፋለጡ? ሌላና ኣብ ውትድርና ከለኹ እዩ። ኣነ ኣብ ኣገልግሎት ዓዲ ንፋስ ነይረ፣ ንሳ ኸኣ ጓል ዓዲ ንፋስ እያ። መዕርኽተይ እየ ተላለያ። ጊፍት ናይ ኣምላኽ። ምክልኻል ኣብኡ ምስ ከድኩም ኣብኡ ኢኹም ተላሊኹም ማለት እዩ? ንስራሕ ናይ መንግስቲ። ምስ ከድና ዝተላሊና፣ ኣምላኽ ሳቡ ቀሚጥዋ ጸኒሑ። ናትካ ዝበላሲ? ናበይ ክትከይድ? ጽቡቕ። ዝኸበርኩም ተዓዘብትና፣ ናብ መንበሪ ቤት ቴድሮስ መንግስቱ፣ ቴዲ ኬፍ፣ ኬድና ወይ ተንቀሳቒስና ዝገበርናዮ ዕላል ከኣ ናባኹም ከነብሎ ኢና። ተኸታቲልና ንመለስ። ስድራ ቤት ቴዲ ኬፍ፣ በዓልቲ ቤተይ ሰናይት በየነ ዘርኦም ትበሃል፣ ቦኽሪ ወደይ ኤቨን ኤዘር ቴድሮስ፣ እዚ ናሄርን ሜላ ሄርን ከኣ ማናቱ እዮም፣ ትዊንስ እዮም። ብድሕሪኦም ከኣ እዚኣ ንእሽተይ ማለት እዩ፣ ኤልዳና ቴድሮስ። እዚኦም ኣርባዕተ ደቅና ኣፍሪና ኣለና፣ እግዚኣብሔር ይመስገን። ነጥቦም ኩሎም ዳርጋ ካብ 90 ንላዕሊ እዩ። ዝበዝሕ ግዜ ከኣ ናይ ኤቨንን ናይ ኤልዳና 98፣ 99 ካብ 100 እዩ። ናይዚኦም እውን 96፣ 94 ገለ ካብ 90 ንላዕሊ እዩ ነጥቦም። ኣብቲ ስነ ጥበብ እንድሕር መጺኻ፣ ኤቨን ሙዚቀኛ እዩ፣ ናሄር እውን ሙዚቀኛ እዩ። እዚኣ ኣብ ቮካል ደርፊ ኣነ ትሬን ክገብር ከለኹ ምሳይ እያ ኮፍ ኢላ ትሰምዕ ወይ ትደርፍ። ዝበዝሕ ትደርፎ ደርፍታት ትፈልጦ እያ። ሜላ ሄር ጓለይ ሰርከስ እያ ትፈቱ። ትደልዮ እሳ። ብኸመይ ኢኻ ተዋህዶ ትምህርቲ ምስ ሙዚቃ? ኩሉ ውጥን ተውፂእካሉስ ወላ ሓንቲ ማለት ብግዜ ኩሉ ተኸፋፊልካዮ ሲ ከምዚ ገሊኡ ሰብ ሕጂ ኣሎ ኣብዚ ኣብ ፀወታ ገለ ደብዝሕ ግዜ ወይ ኣብ ትምህርቲ ጥራይ ገለ ከዓ ኩሉ እንድሕር ተኸፋፊልካዮ ብውጥን እንድሕር ተማእዚንካዮ ኩሉ ሲ ዘፀግመካ ነገር የለን። ወላ ሓንቲ ዝኾነ ክትሰርሕ ማለት እዩ። ብፅዒ ወርሒ ፍቕረይ ካቲም ዝኣስረሉ ብግስን ከይበለ ዓይንኺ ኮብሊሉ ቆልዓታ ፍቕርና ጦብላሕታ ካብ ማዕዶ ዝሕው ዘብል ፍቕሪ ስቓይ ዝጋረዶ ማማ ብዙሕ ወፅዕኩ ናበይ ኮን ከይዳ እንታይ ረኸባ ኢለ ክሓስብ ብኣኺ ካብ ረሳዕክዮ ኢድኪ ርኸቢ ፍቕረይ እዝን ካብ ተደፊ ድሮ ኢለ ክሓስብ ብኣኺ ካብ ረሳዕክዮ ኢድኪ ርኸቢ ፍቕረይ እዝን ካብ ተደፊ። ቀንዲ ሓይሊ ናተይ በዓልቲ ቤተይ እያ። ኣብ ዋላ ሓደ ኣብ ዜሮ ከለኹ እያ ትፈልጠኒ። ምስኣ እየ ኣብ ህይወት እንዳወሰኩ እንዳወሰኩ ፕሮቫ እናገበርና ከለና ኣብ ትሬን ኣብ ሽንግርዋ ምሳይ ተተሓሒዛ ከይዳ ትከታተል ገለ ነይራ። ሕጂስ ኣብ ኣርት ኣፍልጦ የብላን፣ ከም ታራ ተዓዛባይ እያ። ግን ጎኒ ጎኒ እቲ ኣነ ዝሰርሖ ከምዚ ምሳይ ዳርጋ እቲ እንዳስተማቐረቶ እያ ትኸይድ። ኣብ ልምምድ ዝገብረሉ ግዜ፣ ሕጂ እኮ ኣምላኽ መስገን ኣብዚ ዘለናዮ ቁሩብ ግፍሕ ዝበለ ከማነይ ካልኣይ ክላስ ከማን ኬድካስ ወይ ኣብ ካንሸሎ ድዩ ኣብ ክሽነ ድዩ ኬድካ እልይ ክትብለሉ ትኽእል። ኣብ እዚኦም ቆልዑትና ቅድሚ 4 5 ዓመት ዝነበረሉ ግዜ ግን ኣብ ውስንቲ ንእሽተይ ገዛ ኢና ነይርና። ሕጂ ኣብኣ ከለና ትሬን ክገብር ከሎ እሱ ሕጂ እዚኦም ቆልዑት ከይርብሹ ንኣሽቱ ከኣ ስለ ዝነበሩ ሒዘዮም እየ በቃ ክኣልየሉ ኣለኒ። እሱ ክሰርሕ ተኾይኑሲ ክለማመድ ተኾይኑስ ሒዘዮም እየ ንደገ ዝወፅእ ነይረ። ካንሸሎ ድዩ ወይ ደሓዉ ማለት እዩ ነይሩ ኣብ ጥቕኡ ኣብ ጥቓ ገዛውትና ማለት እዩ ናብኡ ይኸይድ። እንደገና ከዓ ትሬን ክገብር ውዒሉ ከዓኒ እሱ ንዑ ዘድልዮ ከዓ ኣሎ። ትሬን ውዒሉ ከቢድ እዩ ስርሖም። ምግቢ ኣመጋግብኡ እንታይ ይደሊ? ጽቡቕ ዝበለ ሕጂ ትሬን ገብር ውዒሉ ማራ እዩ ዝጠሚ። ሕጂ ንዕኡ ክዕግሶ ማለት ጽቡቕ መግቢ ይደሊ። እንደገና ማይ ከዓ ማይ ሕጂ ኖርማል ማይ ኣይሰትን እዩ። ማይ ዝዋዕ ኣልብጥ ኣቢልካ እዩ ዝሰቲ። ሕጂ ትሬን ክገብር ኢሉ እንድሕር ጀሚሩ ግድን ኢኻ ማይ ትሰኽተት። ዮሃና መልእኽቲ ተመሓልፊ ዕድል ክህበኪ። እሺ፣ የቐንየለይ። ዮሃና መጀመርያ ንምሉእ ህዝቢ ኤርትራ ኣብ ውሽጥን ኣብ ደገን ኣብ ምክልኻልን ዘለዎ ማለት እዩ። ዮሃና ክብሎም ዝደሊ ከዓኒ ንኹሉ ስድራ ቤት፣ ደቂ ትምህርተይ ገለ መምሃራነይ ክብሎም ይደሊ። ንኩሎም ኣዕሩኽተይ፣ ነቶም ደቂ ቤት ትምህርተይ፣ መምሃራነይ ድማ ዮሃና ክብሎም ይደሊ። ንኩሉ ህዝቢ ኤርትራ ኣብ ውሽጥና ወፃእ እንደሎ ኩሎም ስድራ ቤተይ፣ ከምኡ እውን ኣዕሩኽተይ ኣለዉ ኣብ ኤክስፖ ከም ዝብለካ ፀናሓፍቲ ናይ ሙዚቃ መማህርተይ ኣለዉ። ኩሎም መማህርተይ፣ ደቂ ገዛውተይ፣ ኣዕሩኽተይ፣ ደቂ ቤት ትምህርተይ፣ መምሃራነይ ኩሎም ብሓፈሻ ዮሃና ክብሎም ይደሊ። ንዓኹም ከኣ ዮሃና ይብል። ዝኸበርኩም ተዓዘብትና፣ እዚ ክትከታተልዎ ዝጸናሕኩም ኣብ መንበሪ ቤት ኮይንና ዝገበርናዮ ዕላል እዩ። ዕላልና ምስ ቴዲ ወይ ምስ ሙዚቃዊ ትሕዝቶታቱ ዕላልና እውን ገና ኣይወዳእናን፣ ክንቅጽሎ ኢና። ቴዲ፣ ኣብ መካምቦ ከኣ ስዋራ ባንድ ተዳልዮም ይጽበዩና ኣለዉ። እቲ ምኡዝ ሙዚቃዊ ትሕዝቶታት ናትካ ከነስተማቕሮ ክንደሊ ኢና። ናብ ገጽና ንኺድ። ዲያሞ፣ ስዋራ ባንድ ኣብ መካምቦ ይጽበዩና ኣለዉ። ንዑናይ ብሓባር ተኸታተልዎ። ንኺድ። ዲያሞ። ዝባንን ዕጣን ሩሩ እሽሩሩ ከብዳየ ንሓዋሩ። ይሆ!